ወየና አቡነ አንጦኒዎስ ወዬ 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 አቦ ደኽብል አቦ ዅሉ ታሪኽ ዝወረቑ ከውሒ ዝነደሉ ፍትሒ ንኸቕሙ ኵሉ ዝተቐበሉ ኣምላኽ ዝሃነጾም ብጥበብ መልሚሉ ትማል ዘንጸፉ ጽባሕ ንኽትህሉ ጸሮም እናኸበደ ደኺመ ዘይበሉ ኣብዚ እዋን ሎሚ ሓቂ ዘይርከቦ ዛንታ ተሃላለቕ መቐረቱ ኣልቦ ሕኸኽ ክሓከካ ሻራ ዝዓጀቦ ጥዋፍ ንግሆ ኾንኩም ቀደም በዓንቶቦ ተሪር ዓቐብ ነይሩ ፈታንን ሓቦ ኣይምብርከኽን ኢልኩም እዋን ዓራርቦ ጽዋር ፈታን ገድሊ ወደር ዘይርከቦ ኣንቱም ኣቦ ተሰካሚ መስቀል ነቒልኩም ዶ ኣንቱም በዓል ጸበል ተቓሊስኩም ምዝዓ ብገበል ኣይወድቕን ኢልኩም ዝተፈጥረ ይፈጠር ተጻዒንኩም ጽዕነት ዘየልዕሎ ገመል ውሒጥኩም ንውሽጢ ነዝ ዅሉ ኣበር ተሰጒድኩም ወ ዘይውዳእ ኣመል ሰጊርኩምሞ ዘመን ዘመን ኣሻኹዳንዴር ተጠሊምኩም ሲኖዶስ እንከሎ ካህንጭዋ እዞም ኵሎም ኣማኖ ዘየንግፉ ከንፈሮም ዘይንኖ ትርኢት ጥራይ ተምሳል መን ኣመኖ ብሕም ዘይፈልጥ ልጓም ዝጠመሞ ንስኹም ኣሚንኩም ሲኢንኩም ኣማኖ ሽመትን ክህነትን ገይሮሞ ዕዋኖ ስጋ ትህጠር ኢሎም ነብሲ ትደፈኖ ኣይንርኣዮ ጌጋ ተፈጺሙ ዘሎ ኣንቱም ኣቦ ጼርኩምሞ ንኢሾኽ ኣውራ ሓጺን ናይ ዕጸፋይ መክኽ ዛንታ ኣለኩም መሊሱ ዝዓኩኽ ኣናጽ ደብሪ ኵሉ ሳዕ ዝብርኽ ኣቦ ሓቂ ንምሸት ዝመልኽ ዛዚንኩምሞ ስዒርኩምሞ ህልኽ ኣብ ክንዲ ጮማ እናደፍደፍኩም ድልኽ ኵራርምትኹም ወንጌል ዝሕይኽ ኣስተምሂርኩም ንዅሉ ዘውደኽድኽ ኣዒንቲ መን ስለኹም ክነብዓ የማን ጸጋም ክብላ ንምስሊ ኽዋሰኣ እተን ዝኸሓዳ ንሓሶት ዝጠቕዓ እተን ስስዓት ንዘይጠቅም እንቅዓ እተን ዝጾማ ምስቂመን ጾም ኣርብዓ ኣይ ክእላን የን ብኸመይ ክበቕዓ ኧረ ይትረፍ ቅርዓታ ኣይውፅኣ ነንባዕለን ንነብሰን ይስግኣ ሰብ ንኽርእየለን ኣምላኽ ከቖጥዓ ከም ቀደመን እንዳኽሕደት ይሰርዓ ወኪልኹም ናይ ኣሽሓት ጓሳ ሃይ ከይበልኩም ነዝ ዅሉ ቓርሳ ኣብ እርጋንኩም ስጋ ብምፍራሳ ልቦናኹም ሓቂ ተሞርኪሳ ኵለንትናኹም ቀዲሳ ወዲሳ ኣሕሊፍኩምሞ ኣብ መሬት ኣበሳ ጻዕዳ ኢድኩም ምሕረት ክቋደሳ በጨቕ ዝበለ ንብዓትና ደረዛ ተዓጊሰን ንግዜያዊ ቓንዛ ምእንታን ንኽወርሳ ሰማያዊ ገዛ ወዲ መረታ